ኣካለይ መፅኦም ኣብዚ ኮንኩም ግን ንደግፎም ዶ ወይ ንፈሎም ንበሎም ዶ ንሓግዞም ዝበሃል የለን። ወደደይ ማዕረ ኩላና ማለት እዩ። ንሕና ሃገር ኣላትና፣ ካብ ሃገርና እዮም መፅኦም። እዚኦም ኮ ፅሩያት እዮም። ኣይተበከሉ፣ ኣይረስሑ፣ ወላ ሓንቲ ዝፈልጦ ጉዳይ የብሎምን። ከመይ ዓይነት ኩዕሶ ክፃወት እዮም፣ ከመይ ገይሮም ይሓልፍዎ ኸኒ ክንሪኦም ኢና። ወላ ሓንቲ ብዚኣ ተዛሪብና ንሕና ነምፅኦ ጉዳይ የብልናን። ሳም ነዴኻ ትፈትዋ ዶ? ነዴኻ ተፍቅራ ዶ? ንሃገርካ ትፈትዋ ዶ? ንሃገርካ ተፍቅራ ዶ? ኣብዚ ጥራሕ ቀዳይ ነገር ክትኣምን ኣለካ። ብዛዕባ ካልእ ማልእ ገለ መለ ከም ዝበሃል ዘረባ የለን። እኹል ዝኾነ ኮሚኒቲ ስለ ዘለና ዝግበር ንጥፈታት ኣብ መንጎኡ፣ ዝግበር ውድድራት ኣብ መንጎኡ፣ ዝግበር ኩሉ ዓይነት ነገር እውን ኣብ መንጎ እቲ ሰማያዊ ዓለም ኣብ ሓድሕድ እቲ ሰማያዊ ኮሚኒቲ ኣብኡ እዩ እቲ ዕላማና። እዚ ፅልኢ ገለ መለ ኣይኮነን። ንሕና ኣብ ክሪቲካል ግዜ ኢና ዘለና። ፍርቅና ተኣሲርና፣ ፍርቅና ተኸሲስና፣ ፍርቅና ሰንኪልና፣ ፍርቅና ሞይትና፣ ፍርቅና ከዓ ከምኡ ከምኡ ኢና ዘለና። ሶ እዚ ከም ትሪእዎ ዘለኹም ባዕሉ ብዝፈጠሮ ናይ ወያነ ከዳሚ ምዃኑ ከይተርፎ ምእንቲ ነዚ ኩሉ መንእሰይ ኣብ ዘይፈልጦ ሓሸውዮ እትዩ ብሽም ፍትሒ ብስም ተቃውሞ ብዝብል ነዚ ኩሉ መንእሰይ ኣብ ዘየድልዮ ኲናት እትይዎ ጸኒሑ። ሕጂ ትሪእዎ ኣለኹም ባዕሉ ብዝፈጠሮ ሓዊ ነቲ ናቱ ኣጀንዳ ከሳሲሉ ምእንቲ ወይ ድማ ካልእ ናይ ጥጁእ ናይ ረብሓ ወያነ ከሳሲ ነዞም መንእሰያት ኣብ ዘየድልዮም መንገዲ እዩ ክወስዶም ጸኒሑ። ምክንያቱ ስምዒታቶም ናብ ካልእ ምእንቲ ክጥምዝዝ ምእንቲ ስምዒታቶም ተረዲኡ ኣንጻር መንግስቲ ክጉስጉሶም ምእንቲ ናብቲ ናይ ወያነ ኣጀንዳ እዩ ኣዋፊርዎም ጸኒሑ። ሕጂ ከም ትሪእዎ ዘለኹም ከዓ ከም ሓደ ለባም ኮይኑ እዩ ዝዛረብ ዘሎ። ብጣዕሚ ዘሕዝን እዩ። እሞ ድማ እዚ ሰብ እዚ ትማሊ ትማሊ ንሕና ማለት TDF ኢና ብል ከም ዘይነበረ ሕጂ ናብቲ ናይ ሰማያዊ ዓለም ኢና ንሕና ከነብል ንደሊ፣ ኮሚኒቲ ኣለና፣ ገለ ኣለና፣ ጥርናፈ ኣለና፣ ገለ መለ ዝብሎ ዘሎ ናይ ሓሶት ኣጀንዳ እዩ ማለት እዩ። ምክንያቱ እቲ ከኣልሞ ዝፀንሐ ኩሉ ጠፊሽዎ፣ ኩሉ ጠፊሽዎ፣ ኩሉ ምስራሕ ኣብይዎ። ፋይናል ከዓ ሕጂ እቲ መንእሰይ ተረዲእዎ ናብ ካልእ መንገዲ ምስ ከደ ተሰናቢቶም ትሪእዎም ኣለኹም። ክብህርሩ፣ which is nightmare ይበሃል፣ ክብህርሩ ንሪኦም ኣለና ማለት እዩ። ስለዚ እዛ ጉዳይ እዚኣ ዋጭዋጭ ኣቢላቶም ቀኒያ for reason፣ ብምኽንያት እያ። ንሱ ድማ ከምዚ ንሰምዖም ዘለና ማለት እዩ። እዞም ንኣሽቱ ኩዕሶ ስለ ተፃወቱ ብሓደ ሓቢሮም ስለ ሓደ መድረኽ ስለ ዝኸፈቱ ንዕኦም ከሰናብዶም ንርኢ ኣሎ ማለት እዩ። ብዛዕባ ናይ ወያነ ሒዝዎም ክኸይድ ከሎ ዳሳት ኣፍርሱ ዶ ቤተክርስትያናት ኣዕንዉ ዶ ገለ ኢሉ ከብሎም ከሎ ግን ካልእ ሰብ እዩ ነይሩ ሽዑ ማለት እዩ። ስለዚ ሕጂ ንስዑ ረሲዑስ ናይ ሰማያዊ ኣርእስቲ ገለ ኮይኑ እዞም ሰባት እዚኦም ናብ ካልእ ኣንፈት ከእትዎም ወይ ድማ ካብቲ ዝኸድዎ ዘሎ መንገዲ ክመልሶም እዩ ዝፅዕር ዘሎ። ግን game is over ወዲ ሓወቦይ፣ game is over። ንኺድ። ኣብ ሓደ ተኣፋፊ እዋን ስለ ዘለና ንጥፈታትና ወሰንቲ እዩ፣ ኣካይዳና ወሰንቲ እዩ። ድሕሪ ክንፃወት ደሊና ከተማ ምስ ከተማ ብርጌድ ንሓመዱ ኣለና። ብደረጃ ኤውሮጳ ፌደሬሽን ጌርና ክንገብር ንኽእል ኢና። ፌደሬሽን ስፖርት ኣቑምና ብደረጃ ኤውሮጳ ፌስቲቫል ጌርና ክንጋጠም ንኽእል ኢና። ምሩፃት ጋንታታት ኣለዉ። እሰይ እዋይ። ሶ ከምዚ እንታይ መስለካ፣ ሕጂ ባእሲ ከይመፅእ፣ ደም ከይመፅእ፣ ህልኽ ከይመፅእ ክንጥንቀቕ ኣለና። ደም ከይመፅእ ህልኽ ከይመፅእ ክንጥንቀቕ ኣለና። ፈስቲቫላት ክንገብር ንኽእል ኢና ገለመለ ድብሎም ዘሎ ኣርእስታት ቅድሚ ሕጂ እውን እንታይ እዩ ዝዛረብ ነይሩ እንድሕር ዘኪርኩሞ፣ ንሕና ፎርሙታት ኣለና ኣብኡ ሰብ ክምዝገበሉ ዝኽእል፣ ንሕና ሕግታት ኣለና ገለ እንዳበለ እዩ ሰባት ዘደናግር ሓቀኛ መሲሉ ማለት እዩ። እዚ ኪኖቲ ንኸብዱ ምሕሳብ፣ ኪኖቲ ንወያነ ምሕሳብ፣ ኪኖቲ ካልእ ኣጀንድኡ ምስሳይ ተዘይኮይኑ ካልእ ዋላ ሓንቲ ካልእ ኣምር ዝበሃል የብሉን። እዚ ሰብ እዚ ለባም መሲልኩም ብዙሓት ኣለኹም። ለባም መሲልኩም፣ ፈላጥ መሲልኩም፣ በቲ ናቱ ዘረብኡ ተደናጊርኩም ዝፀናሕኩም መንእሰያት ግዜኹም ብሰንኪ ከምዚኦም ከይትባኽኑ፣ ግዜኹም ተመሃርሉ፣ ግዜኹም ስርሕሉ ደኣ እምበር ግዜኹም ነዚኦም ከተጥፍኡ ነዚኦም ከተሳስዩ ተዘየባኸንኩም ሕሸንኩም። ኣብ መወዳእትኡ ትመፅእ ለውጢ በዚኦም ዋላ ሓንቲ ነገር የለን። እዚኦም ከምፅዎ ዝኽእሉ ለውጢ ዘይኮነ እዚኦም ከምፅዎ ዝኽእሉ ዕንወት የለ። እዚኦም ከምፅዎ ዝኽእሉ ምስንባድ ዋላ ሓንቲ ነገር፣ ዋላ ሓንቲ፣ ዋላ ሓንቲ ተፈቲኑ እዩ። ኩሉ ዘይተፈተነ ነገር የለን ኣብ ልዕሊ እዚ ህዝቢ እዚ። Which is ነዞም ዓጢናታት እዚኦም ሒዞም ማለት እዩ ወያነ። ወያነ ንርእሲኣ ከማን ኣይኮነትን ነዚኦም ክትከውን ማለት እዩ። ስለዚ፣ ስለ ዩቱቡ ከፊቱ ለመጭ መልሓሱ ገይሩ ስለ ተዛረበ ናብ ሓደ ሩባ ከሳግረኩም ወይ ናብ ሓደ ብሪጅ ከሳግረኩም ገለ ኢልኩም ትሓስቡ ዘለኹም ኮንቱ እዩ ናይ ሰብ ስራሕ። ኮንቱ፣ ኮንቱ። ኪነቱ ካብታ ዩቱብ ምዝራብ፣ ኪነቱ ኣብኣ ኮንካ ምሕሳውን ምልፍላፍን፣ ኪነቱ ኣብኣ ኮንካ ምውዛይን እሱ ዘይገብሮ ነገር ንኻልኦት ዝሰርሑ ዘለዉ ምውርዛይ ተዘይኮይኑ ካልእ ከፍርዮ ዝኽእል ነገር የለን። ስለዚ፣ ከይትደናገሩ፣ ኮሚኒቲ የብሉን፣ ዕላማ የብሉን፣ ራእይ የብሉን፣ ክኸዶ ዝኽእል ሓንቲ ስጉምቲ ነገር እውን የብሉን። ስለዚ ከይትደናገሩ ብናይዚ ሰብ እዚ ማለት እዩ። እዚ ሰብ እዚ ጥራሕ ዘይኮነስ ሰዓብቱ እውን ኣለዉ፣ ከቕርቦም እየ ማለት እዩ። ስለዚ፣ ንኺድ ዝቐጸለ ቃላቱ ንስማዕ እስኪ። ክንስሕቕ እንከላ። ጀማሚሩ ኢልካ ኢኻ። ኣነ እውን እደዋውል ኣምስየ ነይሩ እዩ ምጉርፋጥ። ሶ፣ ንሕና የድልየና። ንሕና እኮ ኣየድልየናን እዩ። ስምዕዎ። ክልተ ጋንታ ተጋጢመን ናይ ብርጌድ ንሓመዱ እንዳተመስሑ ብዛዕባ ውዳቤኦም ክዛረቡ፣ ክላለዩ፣ ክፋቐሩ፣ ክፋለጡ፣ ብዛዕባ ፖለቲኮም ክዕልሉ፣ ሳይድ ኢቨንት እኮ ኢና ንጥቀመሉ ነቲ ስፖርታዊ ንጥፈታት። ትማሊ ትማሊ ኣድጊ ንሓመዱ ኢሉ ክዛረብ ከሎ፣ ሰዓርን ተሰዓርን የለን ኢሉ ክዛረብ ከሎ፣ ትማሊ ትማሊ ተዘይክኢልካ ፍሑሕፉሕ በል፣ ተኽኢልካ ጉየይ ገለመታት ኢሉ ናይ ዘይፈልጦ ታሪኽ ወይ ናይ ዘይፈልጦ ኣርእስቲ ምፂኡ ክዛረብ ከሎ፣ ንምንታይ ዕላማ እዩ ነይሩ? ንደምነት እዩ ነይሩ። ንምንታይ ዕላማ እዩ ነይሩ? ነዚ መንእሰይ ምቅታል እዩ ነይሩ። ትማሊ ትማሊ ባዕሉ ዝብሎ ዝነበረ፣ ድሓር እውን ኣብ ሓደ ሓውና ሰሎሞን ዝበሃል ክገልፆ እየ። ኣብቲ ናቱ እውን፣ እሱ እውን ገልፆ እዩ። በዓል እዚኦም ዘሰይጠንዎም እዮም ቤተክርስትያናት እንዳኣተዉ፣ በዓል እዚኦም ዘሰይጥንዎም እዮም ኣብ ዘይፈልጥዎ ሽግር፣ ኣብ ዘይፈልጥዎ ሕግን ኣብ ዘይፈልጥዎ ማእሰርትን ዘለዉ። ሕጂ ኸ እንታይ ክደግም ደልዩ? ሕጂ ለባም መሲሉ ረኣይዎ። ሕና እኮ በቃ ኣሕዋት መንእሰያት ዝፋቐርሉ፣ መንእሰያት፣ ንሓድሕዶም ክሳይ ዝገብርሉ ገለ እንዳበልካ ነቲ መንእሰይ ጅሆ እዮም ክሕዝዎ ዝደልዩ። በቃ ብሓንጎሉ ክፃወቱ፣ ብዕድላቱ ክፃወቱ እዮም ዝደልዩ። እምበር እዚ ሓደ ለባም ኮይኑ፣ እምበር እዚ ሓደ ውርፁፅ፣ ናይ ብሓቂ ተቃዋማይ ገለ ኮይኑ ኣይኮነን ከምኡ ኢሉ ዝዛረበኩም ዘሎ። ስለዚ ዝሓለፈ ኣኽለና ጥራሕ በልዎ። ዝሓለፈ ኣኽለና ኢልኩም ግብረ መልሲ ከማን ኣይተሃብዎ። ባዕሉ ኦረዲ ሕጂ ሽቐልቀል እዩ ዝብል ዘሎ። ትርጉም ዘለዎ ሰብ ኣይኮነን፣ ግን ሽቐልቀል ይብል ኣሎ። ምክንያቱ እቶም ኣብ ኢዱ ሒዝኩም ዝፀንሐ፣ ክጥቀመልኩም ዝፀንሐ መንእሰያት ንዑ ገገዲፍኩሞ ትኸዱ ስለ ዘለኹም ማለት እዩ። ስለዚ፣ እንቋዕ ኣብዚ ረኣየና፣ እንቋዕ ኣብዚ ረኣየና። እዚ ሰብ እዚ፣ እዝን ሰዓብቱን ኪኖቲ ንፀላኢ ናይ ህዝቢ ኤርትራ ኣብ መራብሒ፣ ኪኖቲ፣ ንህዝቢ ኤርትራ ንፋስ ምእታው ገለ ተዘይኮይኑ፣ ካልእ ካብኡ ንንዮ ሓሊፉ ዋላ ሓንቲ ክኸብርዮ ዝኽእል ሰብ ክኸዶ ዝኽእል መንገዲ የለን። ስለዚ ግዜኹም ኣይተጥፍኡ። ፀገማት ኣለኩም፣ ፀገማት ብግቡእ መፂኹም ኣብ ዝምልከቶ ኣካል ክትፈትሑ ዋላ ሓደ ጠጠው ከብለኩም ዝኽእል ኣካል የለን። እንተዘይኮነ በዚኦም ወዲ ከምዚኦም ሽግርና ክንፈትሕ ኢና፣ በዚኦም ወዲ ከምዚኦም ብድበሉና ኣብ ሓዊ ክንኣቱ ኢና፣ ተገምጢልና ምስ ህዝብና ክንበኣስ ኢና፣ ተገምጢልና ተነፅሎ፣ ብዙሕ ተነፅሎ እዩ ዘጋጥሞም ከምቲ ንሶም ዝዛረብዎ መሳኪን፣ በዓል እዚኦም ዝፈጠርዎ ሽግር እዩ፣ ካልእ ዋላ ሓደ ሰብ ኣይኮነን። ስለዚ፣ ከይትደናገሩ፣ ኦኬ፣ በዓል እዚ ኣብ ደምነት ከእትውኩም ዝፀንሑ፣ በዓል እዚ ኣብ ሽግር ከእትውኩም ዝፀንሑ ሰባት፣ እዞም ሰባት እዚኦም ተሓተቲ እዮም። ናይዞም ኩሎም መንእሰያት ኣብ ሽግር ወዲቖም ዘለዉ ተሓተቲ እዮም። እዚ ስኢልካ ብሙስሊነት ገለ እንዳገበርካ ነቲ መንእሰይ፣ ሕጂ ድማ ካልእ ምድንጋር ክትፈጥር፣ ለዋህ ክትመስል፣ ተደናጋፃይ ክትመስል፣ ኮሚኒቲ ከም ዘለካ ኮሚኒቲ ኣለና፣ ከምዚ ዓለማዊ ገለመታት ትብል ስኢልካ ተባህለ ኢልካ ዝዝረብ ዘረባታት ተዘይኮይኑ ርኢናኩም ኢና ጥራሕ በልዎም። ስለዚ፣ ንኸይድ ንስማዓዮ፣ ብዙሕ ክሰምዖ ኣይደልን እዚ ጨጓር መልሓስ ግን፣ ኣጌስ፣ ሓንሳብ ሓንሳብ ፅቡቕ መምሃሪ ዝኸውን ባዕሎም እዮም ዝምፅዎ ዘለዉ። ምክንያቱ እቲ ግዜ ስለ ዘብቅዐ ከዓ እቲ ግዜኦም ናቶም ኣብቂዑስ፣ ካልእ ኣርእስቲ ንኣቱ ስለ ዘለና፣ ጉዳይና ኢና ንገብረሉ። ዓብይ ጉዳይና ምቅላስ እዩ። ገለ ምኽንያት ጌርና ተራኺብና ግን ቃልስና ኸ ንሐይል፣ ኔትወርክና ውዳቤና ንሐይል። ዘፀንብር ነገር የብልናን። ኤርትራዊ ዘፀንብር ነገር የብልናን ብለኩም ኣሎ። ዘፀንብር ነገር ምስ ኤርትራውያን የብልናን ብለኩም ኣሎ። ምስ መን ደኣ ክፅንበር ዝደሊ? ምስ TDF? ምስ መን እዩ ክፅንበር ዝደሊ? ፀጓር መልሓስ እዚ ምስ መን እዩ ክፅንበር ዝደሊ? ምስ መን እዩ ከፀንብረኩም ዝደሊ? ካልእ ዋላ ሓንቲ ኣርእስቲ ይብሉን እዚ። ካብ ህዝብኹም ክፈልየኩም እምበር፣ እዚ ሰብ እዚ ካልእ ዋላ ሓንቲ ርጡብ ዝኾነ ወይ ሓደ ዝሓሸ ፕላን ሃልይዎ ኣይኮነን። ስለዚ ከይትደናገሩ፣ በዓል እዚኦም እንትርፎ ንዓኹም ኣብ ሽግር ከውድቑኹም፣ እንትርፎ እዚኦም ማሚቖም ድላዮም ኣብ ዝደለይዎ ቬኬሽናት እንዳኸዱ ንዓኹም ብዝጠቅምን ዘይጠቅምን ቃላቶም ገይሮም ኣብ ሽግር ከውድቑኹም ተዘይኮይኖም ንዓኹም ክጠቕሙኹም ኣይኮኑን። ስለዚ እዚ ዝኸይድ ዘሎ ናይ ብመንገዲ ስፖርት ይኹን ብመንገዲ ዝተፈላለየ መፂኹም ምስ ህዝብኹም ሕበሩ። መፂኹም ዝተፈላለየ ነናትኩም ጋንታታት ኣሽማት ሒዝኩም ክትፃወቱ ትኽእሉ ኢኹም። ፀገም ዘለዎ ኣይኮነን። ጥራሕ እቲ ፀገም ዝፈጥሩ ዘለዉ እዚኦም ሓደ ክልተ ብድሕሪት ዘለዉ ንዓኹም ኣብ ሽግር ከእትውኹም ዝፅዕሩ ዘለዉ ሰባት ምስኦም እዩ ፀገማትና። ስለዚ ዋላ ሓንቲ ክንህመል ኣይንኽእል ኢና። ናይ ሰብ እዚ ብዙሕ ክሰምዖ ኣይደልን እየ። ከም ሰብ እዚ ገይሩ ደፈንፈነኒ ሰብ የለን። ሓደ ደይረብሕ ሰብ፣ ሓደ ዝተጓሕፈ ዝተፈንፈነ ሰብ እዩ እዚ ሰብ እዚ። መዋእሉ ክኽድም፣ መዋእሉ ደድሕሪ ወያነ ክኸይድ ዕድላቱን ግዜኡን ከሲሩን እዩ። ብዛዕባ እዚ ክዛረብ ኣይደልን እየ፣ ግን ብዛዕባ ሰሎሙን ዝብሎ ዘሎ ሓንቲ ክንሰምዓ። ተማልአኒ ከብፅሓኒ በልክዎ፣ እቲ መምህር ውፉይ ፅሒፍዎ ደሎ ኣብፅሓኒ ኢልዎ ከብፅሖ ዶ ገለገለ ተማልአኒ ይበለኒ ገለ ይበለኒ። ብዝኾነ እቲ ነገር ብፖሊስ ተታሒዙ ዘሎ ስለ ዘሎ፣ ብክሲ ተኸሲሱ ስለ ዘሎ፣ እሱ ንዓይ ጥራሕ እዩ ዝምልከቶ፣ ዝምልከቶ ሰብ የለን። በታ ንዓይ ዘጋጠመኒ ግን ሰባት ኣይተፈራርሑሉ፣ ሰባት ንኸይቀርቡ ኣይትግበሩ። እዞም ንኣሽቱ ቆልዑ ኩዕሶ ክፃወቱ ስለ ዝጀመሩ ብሓንሳብ እያ እቲ ዓይንኹም ሓቢጣ። ከመይ ገይሮም ብሓንሳብ ዝፃወቱ ኢለዎም ትሓምዱ ኣለኹም። ፀገምኩም ተረዲእና ኣሎ ኩሉ። ደናቑር ኣይኮናን። Thank you. ቆልዑ ኣይኮናን። ኣየናይ ይፀብቐልና ኣየናይ የኽፍኣልና ንፈልጥ ኢና። ጎሲሱ ዝወስደና ሰብ የለን። ካብ ተጎሲስና ክንከይድ እሞ ክንመውት ይሓይሽ። ናይ ኤርትራ መንግስቲ ንቃወሞ ዘለና መናእሰያትና ከማና ከምዚ ንሕና ከምቲ ኣነ ዘለኹ። ኦኬ፣ እወ፣ ከምዚ እንዳገበሩ ነቲ ፖለቲክኦም ኣጀንድኦም ሰባት እንዳረዓዱ ገለበለ እዮም ክሕዝዎም ዝደልዩ። ከም ዝብሎ ዘሎ ከም በዓል እዚ ቅድሚ ሕጂ ቤተክርስትያን ኣትዮም ዝነበሩ እዮም። ግን እንታይ እዩ ዝብል ዘሎ? ብሓፂሩ ኮሊልካ ኮሊልካ ክትሪኦም ከለኻ በቲ ኩሉ ግዜ ምኽንያት ኣለዎ ንሓደ ነገር ክፍጠር ከሎ። ከም በዓል ሰሎሙን ድማ ኣብ ዘይፈልጥዎ ሽግር ዘእትዎም በዓል እዚ ኣብርሃ ድዩ ዝበሃል ዋላ መን እዩ ዝበሃል እዚ ምሽጥ ከስማዓኩም ዝፀናሕኩ በየነ ድዩ ገለ ዝበሃል ብውፉይ ዝፍለጥ ሰብ እዩ። ቤተክርስትያን እተው፣ እንዳ ህግደፍ እተው፣ ብሽም ህግደፍ ብሽም ፖለቲካ ገለ እንዳገበሩ ነዚ መንእሰይ ከፀልልዎ እዮም ፀኒሖም። ናበይናይ ሽግር እትውዎ ከም ዘለዉ ግን ቀስ ኢሉ እዩ ነቶም መንእሰያት እውን በሪህሎም። ሕጂ ተኸሲሱ ከም ዘሎ እዩ ዝገልፅ ዘሎ ሰሎሙን። ግን ኮሊልካ ኮሊልካ ክትሪኦ ከለኻ በዓል መን እዮም ነዞም ሰባት እዚኦም ኣብ ሽግር ኣውዲቖሞም? በዓል መን እዮም ነዚ ህዝቢ ኣብ ሕንፍሽፍሽ ከእትዉ ዝሰርሑ ነይሮም? ገለ ተደኣ ኢልካ ኩሉ ግዜ ነቶም ድሕሪኦም ዘለዉ ምጥማት እዩ እቲ ዝዓበየ ፖይንት ክኸውን ዘለዎ። ስለዚ ሰሎሙን ይኹን ዋላ እቶም ካልኦት ሓደ ክልተ ዋላ ኣብ ኤውሮጳ ኮንኩም ትርብሹ ዝነበርኩም ንዓኹም ናብ ከምኡ ከእትውኹም ንዓኹም ክሰይጥንኹም ዝፅዕሩ ዝነበሩ ሰባት ቱታ ዝብሉ ዝነበሩ ብድሕሪኹም ኮይኖም ህዝቢ ኤርትራ ዓሻ ኣይኮነን፣ ንፈልጦ እዩ። ስለዚ ክስኮፉ የብልኩምን፣ ክስኮፉ የብልኩምን። እቲ ግዜ ምእንቲ ርእሱ ኣብቂዑ እዩ፣ እቲ ግዜ ምእንቲ ርእሱ ተወዲኡ እዩ። ንኸምኡ ዝኸውን ግዜ እውን የለን። ግን ክስኮፉ የብልኩምን። ትመፁ ኣለኩም። ነገራት ኩሉ ይርዳኣና እዩ፣ መንቀሊኡ ይርዳኣና እዩ። እቶም ዕሱባት ንዓኹም ኣብ ከምኡ ዘእትውኹም ዝነበሩ ይርዳኣና እዩ። ብሰንኮም ኣብ ሽግር ኣቲኹም ዘለኹም ማእለያ ዘይብልኩም መንእሰያት እውን ኣለኹም። ስለዚ እድሊ ድዩ ነይሩ? ኣየድልን እዩ። ኣብ ዘየድሊ ነገራት ኣቲኹም ካልእ ኣብ ክንዲ ህይወትኩም ትመርሑ፣ ኣብ ክንዲ ስድራኹም ትመርሑ፣ ንዓኹም ኣብ ዘየድልየኩም ሽግር ኣእትዮም ንዓኹም ዘርሞ ዘርሞ ገይሮምኹም ዘለዉ መንእሰያት ማእለያ የብልኩምን፣ ማእለያ የብልኩምን። ስለዚ ህይወትኩም ክትመርሕሉ ትኽእሉ፣ ናብ ኮሚኒቲኹም ተመሊስኩም ሓገዝ ካብ መንግስትኹም ትረኽብሉ መንገዲ ክትፈጥሩ ፅቡቕ እዩ፣ ፅቡቕ እዩ። ስለዚ ሰሎሙን ብዙሕ ስክፍ ክብለካ የብሉን። ዋላ እቲ ገበን ተፈፂሙ ተኾነ ግን ነቲ ገበን ሒዞሞ ዘለዉ ሰምዕዎ ስለ ዘለዉ፣ እዚ ቪድዮታትካ ርእይዎ ስለ ዘለዉ እውን ነቶም ካልኦት እውን ፅቡቕ መምሃሪ ትኸውን ስለ ዘለኻ ኣነ ብወገነይ ዋላ ሓንቲ ስኽፍ ክብለካ የብሉን። እቲ ነገራት ዘይዕረየሉ ምኽንያት ኣሎ ኣይብልን እየ። ክዕረ ይኽእል እዩ። እቶም ሓደ ክልተ ከምዚታት ተጋጊኹም ዝፀናሕኩም እውን መፂኹም ብግቡእ እንድሕር ምስቲ ዝምልከቶ ኣካል እንድሕር ተዘራሪብኩም ነገራት ናብ ዝሓሸ ክምለስ ይኽእል እዩ ማለት እዩ። ስለዚ እቶም ብኩዕሶ መልክዕ ዲኹም ትፃወቱ ዘለኹም፣ ብኻልእ ስፖርት፣ ብኻልእ ምርኻባት ትገብሩ ዘለኹም ተራኸቡ፣ ተራኸቡ፣ ተሓቋቆፉ። ኣብ ስደት ኢና ዘለና፣ ኣብ ስደት ኢኹም ዘለኹም። ተራኺብኩም ከዓ ሕውነትኩም ኣብ ንቡር ምለሱ። ተጋሩ እውን እንተኾንኩም ብሰንኪ ከምኡ እንድሕር ትፈጥሩ እንተ ደኣ ሃሊኹም፣ ብቐንዱ ብቐንዱ ሎሚ ከምቲ ቀደም ኣይኮነን። ንህዝቢ ኤርትራ ፋሕፋሕ ከተብል ዝተፈላለየ ውዲታት ክትፈጥሩ ገለ ክትጸናሕኩም ይኹን ዋላ ካልኦት ኣየድልን እዩ። ዋላ ሓንቲ ዘድሊ ነገር ኣይኮነን። ወያነ ብዝፈጠረቶ እሾኽ ከምኡ እንዳበልካ ምቕጻል ኣየድልን እዩ። ህዝብኹም ብዓብዩ ተሸጊሩ ኣሎ። ህዝብኹም ብዓብዩ ኣብ ሽግር ኣውዲቖም ኣለዉ መራሕቲ ወያነ። ሕጂ ንስኹም እውን ነቲ ዝነበረ ነገራት፣ ሕርኽርኽ ዝብል ነገራት ክእለ ምእንቲ ብዝተኻእለ መጠን ትዕግስቲ ግበሩ። ትዕግስቲ ግበሩ፣ ስጋብ ዝሓሸ ነገር ዝመጽእ ትዕግስቲ ጌርኩም ንህዝቢ ኤርትራ ብዙሕ ምትንኻፍ፣ ምትንዃል ገለመታት ኣየድልየኩምን እዩ። ምኽንያቱ ኣይሰርሕን እዩ። ዝሰርሕ ነገር ኣይኮነን። ከምኡ እንዳበልካ ክትከይድ ዋላ ሓንቲ ዘዋጽእ ኣይኮነን። ኩሉ ግዜ ናብ ዝሓሸ ኣንፈት ክንሓስብ፣ ናብ ዝሓሸ ኣንፈት ተኸባቢርካ ከም ጎረባብቲ ክትከይድ ጽቡቕ እዩ። ህዝቢ ትግራይ ምስ ኣሕዋትኩም ኣምሓራ ይኹን፣ ምስ ኣሕዋትኩም ህዝቢ ኦሮሞ ይኹን፣ ከምኡ ዝሓሸ ኣንፈት ክትፈጥሩ ምእንቲ እቲ ምትኹኻብ፣ እቲ ምትንዃል ገለመታት ጠጠው ተኢሉ ጽቡቕ እዩ። ብዝሓሸ ከዓ ሽዑ እቲ ህዝብኹም ኣብ ዓድኹም ዘሎ ዝሓሸ ሩፍታ ረክብ፣ ዝሓሸ ክስታይ ይረክብ ማለት እዩ። ኣብ ደገ ኾንካ ግን ንሓድሕድካ ብኮሚታት ዓይነት ኣሳቢብካ ክትተኻኾብ፣ ክትተናኾል፣ ክትናቆት፣ እዚ ናይ ደናቁር ዓይነት ክስታይ ጽቡቕ ኮይኑ ይስማዓኒ ኣነ ብወገነይ። ይኣኽለና በቃ፣ ይኣኽለና። ዝሓለፈ እኹል እዩ። ተፋታቲና ኢና ጽቡቕ ጌርና። ስለዚ እቶም ኤርትራውያን ብፍላይ ናባኹም ኣተኪረ እየ ዝዛረብ ኣነ። ምጹ፣ ሽግራትኩም ብቐረባ ምስ ዝምልከቶ ኣካል ተዘራረቡ። ዋላ ሓንቲ ዘይፍታሕ ነገር የለን። ሽግራት ኣለና ትብልዎ እንተ ደኣ ሃልዩ፣ ሽግራት ክፈትሕ እዩ ኩሉ ኣካላት ናይ መንግስቲ ኣብቲ ዘለዎ ስልጣን ኮፍ ኢሉ ዘሎ። ብቐረባ ሽግራትኩም ናይ ምፍታሕ ክትክእሉ ዋላ ሓደ ዘጸግም ነገር ኣይኮነን ክብለኩም እየ ዝደሊ። ናብቲ ካልኣይ እውን ካልኦት ክካትዕሉ ኣብ ቲክቶክ ገለመታት ዝሓዝክዎ ቪድዮ ኣሎ። ኣብኡ ከዓ ዝነብሩ ገዛውቲ ከይፍውስኹም ከይስምሙኹም ዝበሃል መሰረቱ ነዚ መንእሰይ ኣፍሪሕኻ ኣርዒድካ ጅሆ ምሓዝ እዩ እምበር ዋላ ሓንቲ ዘፍርሕ ነገር የብሉን፣ የብሉን። ኣነ ኣይፈርሕን። ስግኣተይ ንዓይ ዘፍርሐኒ ስርዓት እዩ ዘፍርሐኒ። ከማይ ስደተኛ ንዓይ ኣየፍርሐንን። ስደተኛ ብታ ዝመፀትኒ ኣነ ክገጥሞ ይኽእል እየ። ሙሉእ ዓቕሚ ኣለኒ ከምኡ ኣብ ስደት። ንዓይ በዓል ዝገብራይ ተሰናቢዶም እንድዮም፣ ጽቡቅ ገይሮም ተሰናቢዶም። ምኽንያቱ ሒዞሞ ዝጸንሑ ኣጀንዳታት ኩሉ እንዳረኣይዎ ፈርስ ስለ ዘሎ፣ በዓል ዝገብራይ ኣብ ቲክቶክ እንዳኸዱ እውን ከም ፈላጣት ኮይኖም ነዚ መንእሰይ ከይሃድሞም ምእንቲ ዘካይድዎ ዘለዉ ወፍሪ ኢና ንሰምዖም ዘለና። እቶም መንእሰያት ከዓ ኣብኡ ምልሱሎም ኣለዉ ማለት እዩ። ስለዚ ንዓይ ኣየፍርሑን እዮም፣ ኣብ ደገ ዘለዉ ኣሕዋተይ እዮም ዝብልዎ ዘለዉ። ግን በዓል ዝገብራይ እዚ፣ በዓል እዚ ስድርኡ ዘዋረደ ሰብ፣ መሕፈሪ ስድርኡ ዝኾነ ሰብ፣ ኣቡኡ ዘዋረደ ሰብ፣ ከምዚ እንዳገበሩ ነቲ መንእሰይ ኣብ ቲክቶክ እንዳኸዱ እውን በቃ ይሃድም ስለ ዘሎ፣ ሕጂ እኸይድ ስለ ዘሎ፣ ገድፎም ስለ ዘሎ፣ ተሰናቢዶም ዝፈጥርዎ ዘለዉ ነገራት እዩ እዚ። ሕጂ በቃ ኣብቂዑ እዩ እቲ ገይምኩም፣ እቲ ጸወታኹም ተወዲኡ እዩ። ካልእ ስራሕ ተለኩም ካልእ ስራሕኩም ድለዩ። ከምቲ ኩሉ ግዜ ፕረዚደንት ዝብለኩም ማለት እዩ። ካልእ ስራሕ ተሊኩም ሰስራሕኩም ድለዩ ማለት እዩ። እዚ ተሰጢሕካ ብመልሓስካ፣ በታ ለውላው መልሓስካ ጌርካ ከም ሓደ መርዛም ተመን ግን መንእሰያት ከተስሕት፣ መንእሰያት ኣብ ዘየድልዮም ኣንፈት ክሰዶም ገለመታት ኣብቂዑ እዩ ግዜኹም፣ ግዜኹም ተወዲኡ እዩ፣ እቲ ሰዓት ተወዲኡ እዩ ማለት እዩ። ስለዚ ካልእ ስራሕ ተለኩም ካልእ ስራሕኩም ድለዩ ማለት እዩ። መንእሰያት ግዳይ ክትገብርዎም፣ በታ ለውላው መልሓስኩም መንእሰያት ኣገልገልቲ ናይ ቻነልኩም ክትገብርዎም፣ መንእሰያት ናይ ጎፋንድሞኹም ክትገብርዎም፣ ክትከድዎ ዝጸናሕኩም ጉዕዞ ኩሉ ነገር ግዜኡ ኣብቂዑ እዩ፣ ተወዲኡ እዩ። ጌም ኦቨር። ስለዚ ኩልኻ መንእሰይ ንቓሕ፣ ኩልኻ መንእሰይ ምስ ህዝብኻ፣ ምስ ኮሚኒቲኻ ናብቲ ዝነበርካዮ መንገዲ ተመሊስካ ኸዓ ግቡእ ህይወትካ ጀምር። ደድሕሪ እዚኦም ምኻድ እውን ኣየድልየካን እዩ። እዚኦም እፍሊ ዛህላይ ማህላይ ዝኾኑ ሰባት፣ ሰባት መሲልካ መንግስቲ ስለ ዝፀረፉ ወይ ገለ ነገር ተኣምር ስለ ዝብሉ ዝነብሩ ገዛውቲ ገለ ከይፍውስኹም ከይብልኹም ብዙሕ ኣይተብሉ። ዝፍውሰኩም የለ፣ ዋላ ካልእ ክሳይ ዝገብረኩም የለን። ኦኬ፣ ናብታ ሓንቲ ናይ ሰሎሙን እውን ክምለስ። ሰሎሙን ካልእ እውን ግብረ መልሲ ሂቡ ነይሩ። ንስማዓዮ። እንተደይንኸዶም ነይራምስ ንሶም ናባና መፂኦም፣ ናብቲ ንሕና ንገብሮ ፌስቲቫል መፂኦም እዮም ተባእሱና። ወይ እምኒ ኣይንደርበዩልና። እሶም ኣብ ትሕቲ መንግስቲ ዘለዉ እዮም፣ ንሕና ከዓ ነቲ መንግስቲ ንቃወሞ ድምፅና ኢና ንህብ ዘለና። ያ፣ ስለዚ እንድሕር ከምኡ እንድሕር ኮይኑ፣ ተቃቲልና ኢና እሞ ሓሪዶምና እሞ ተሓራሪድና ኢና እሞ ኦኬ ዳሴ ወላ ንዓይ እኳ መኪና እኳ ሰብ ቀቲልኒ እኳ ነይሩ ብታይ ዝበሃል። ስለዚ ሓደ ደንቆሮ ስለ ንዓይ ክቀትል ፈቲኑ ዝነበረስ ምስ ኤርትራውያን ኣብ መገዲ እንዳረእኹዎም እንዳበልኩዎም ገለመልታት ኦይ ደጋፋይ ይኸውን ከማ ንቀትለኒ ከማ እንዳበልኩ ከይድ። ሓደ ፈራሕ ሰብ ያ ሓደ ፈራሕ ሰብ እንታይ ትገብር መሲልኩም? ኩሉ ግዜ ንኽጥንቀቕ ክብል ሰባት እንዳባልዐ ሰባት እንዳቃተለ እዩ ድኸይድ። ተረዲኹምኒ? ስለዚ እዚ ናይ ኩዕሶ ነገር ኣብ ኩሉ ዝምልከቶም ኮይኖም እዮም። ኣብ ፊልሚ ይኣትዉ፣ ኣብ ደረፍቲ ይኣትዉ፣ ኣብ ኩዕሶ ይኣትዉ፣ ኣብ ኩሉ ዝምልከቶም ኮይኖም እንዳተፈለጦም ኣብ ኩሉ ያ እዞም ንኣሽቱ ቆልዑ ካብ ገገዝኦም ካብ ስርሖም ኣምፂኦም ቁሩብ ኣዋፂኦም ብጉሩሽ እንዳተፃወቱ ከመይ ኣየናይ ትካል ዝሓዞም እንታይ ዝበሃል ኣለዎም ይበል። ነዚኦም ቀኒእኹምሎም ያ ናይዚኦም ሓጎስ ናይዚኦም እንታይ ዝበሃል ናይዚኦም መፃኢ ደይኮን ንምንታይ ኢልኩም ዲኹም ትፅዕሩ? ናይዚኦም መፃኢ ደይኮነን ነዚኦም ብሓንሳብ ንምምፃእ ደይኮነን ብሓንሳብ እንተመፂኻ ኻ ሕማም። ምክንያቱ ክፀራረፉ ኣብቲ ኮይኖም ክመኻኽሑ ኣብቲ ኮይኖም ባርያ እስኻ ባርያ እስኻ ጓሓፍ እስኻ እምበር ተቃዋማይ ወዲዛ ካሕዳም ክበሃሉ እሱ እዩ ድሌትና ናይዞም መናእሰያት። በቃ ከም ዝሰምዕዎ ዘለኹም እዩ። በቃ ነቲ መንእሰይ ክናቆት ኣለዎ። እቲ መንእሰይ ንሓድሕዱ ክታፋነን ኣለዎ። ካብኡ እዩ ከዓ ረብሖም። ስለዚ እዚ ዝብለኩም ዘሎ ቀሊል መልእኽቲ ኣይኮነን። እዚ ዝብለኩም ዘሎ ነቲ መንእሰይ ነቲ ሽግር ኣለዎም እዞም ሰባት እዚኦም 20 ገለ መለን ዓመት ባይታ ዘይወርዱ ቃለሱ ዝደልዩ ሰባት ተደኣ ኮይኖም ሲ ባይታ ዘይወርዱ ግደፎም። እዚ ኣብ ዩቱብ ኮንካ ምልፍላፍ ገለገለ ዘይኮነስ ባይታ ወሪድካ እኳ መቃለሲ ባይታ ኣሎ ኣብኡ ዘይወርዱ። ቀደም ከማን ከምቲ ንሶም ዝብልዎ ወይ ሰዓሪ ወይ ተሰዓሪ ምሃለዎ ነይሩ። ግን መዓንጣ የላን፣ ክትገብር ትኽእል እግሪ የላን፣ ኣይትኸይድን እያ። ኣብዚ ኮንካ ሰባት ከመይ ጌርካ ትብርዝ ጥራሕ ይስርሖም። ስለዚ ንሓድሕዶም ከምዚ ገይሮም ከይቃረቡ ኣብ ደገ ኮይኖም ናቶም በቃ ስሚ ዝዘርኡ ሰባት ጥራሕ እዮም እዚኦም ኩሉ ግዜ ኣብ ሶሻል ሚድያ ተሰጢሖም ማለት እዩ። ስለዚ ዝኾነ ይኹን መንእሰይ ኤርትራዊ በዚኦም ወዲ ከምዚኦም እታለል ኣሎ ኢለ ኣነ ኣይኣምንን እየ ነይረ። ግን እታለል ተደኣ ሃልዩ ካብ ሕጂ ንንዮ ኩሉ ነገር ኣቋሪፁ ምስ ኣሕዋቱ ክራኸብ ኢና ንሕና ንላቦ። እሞ እዚኣ ነይራ መልእኽተይ። ሓንቲ ናይ መወዳእታ ደስ ዝበለትኒ ቪድዮ ኣላትኒ፣ ንሳ ክዝርግሓልኩም። እግዚአብሔር እንደዚህ ብለህ ተናገር አለኝ። አሁን በእኚህ መሪ ውስጥ እግዚአብሔር የሰላምን ሐሳብ አስቀምጧል። የትግላቸውን መቋጫ ከኢትዮጵያ ጋር ያለውን ጉዳይ ሁሉ በሰላም መልክ ማስያዝ እንደሆነ እግዚአብሔር አሳውቋቸዋል። ስለዚህ ይህ ጉዳይ በልዩ ሁኔታ የሚመለከታችሁ የኢትዮጵያ አለቆች ሁሉ እዎ፣ ከምቲ ኩሉ ግዜ ፕረዚደንት ትብሎ እዩ፣ ኣብ መንጎ ህዝብታት ናዕቢ ምልዕዓል፣ ኣብ መንጎ ህዝብታት ጽልእን ቅርሕንትን ምፍጣር ስራሕና ኣይኮነን። ምናልባት ንዕኡ ክጥቀሙሉ ዝደልዩ ነቲ ዘሎ ኩነታት ብክልቲኡ ወገናት ዘለዉ ፖለቲከኛታት ኢና በሃልቲ፣ ነዚ ህዝቢ ኢትዮጵያን ህዝቢ ኤርትራን ክበታትኑ ዝደልዩ ጽቡቕ ደለይቲ ናይ ህዝቢ ኤርትራ ከም ዘለዉ ከዓ ምርዳእ ጽቡቕ እዩ። ስለዚ ንሕና ኩሉ ግዜ ንመን ኢና ክንርኢ ዘለና ክንቃለስ ከለና፣ ካባይ ጀሚርካ ማለት እዩ፣ ነቲ ሰላማዊ ህዝቢ ኣብ ኢትዮጵያ ተሸጊሩ ዝነብር ዘሎ፣ ነቲ ከርፋሕ ናብራ ዝሕልፍ ዘሎ ንዑ ኢና ክንርኢ ዘለና። ስለዚ ሓደ ክልተ ፖለቲከኛታት ኢሎም ኢልና ንሕና ከም ህዝቢ ሕማቕ ኣረኣእያ ኣብ ልዕሊ ህዝቢ ኢትዮጵያ ክህልወና ኣይብሉን። ብዙሕ ብኣና ጽቡቕ ዝደልዩ ኣለዉ፣ ካባና ጽቡቕ ዝደልዩ ኣለዉ፣ ብዛዕባ ኤርትራ ማለት እዩ። ንዖም እንዳረኣኻ ምኻድ ጽቡቕ እዩ። ኣደርዋይስ ኣብ ደይወፅእ ጽልኢ፣ ኣብ ደይወፅእ ቅርሕንቲ ብዙሕ ኢኻ ትኸይድ ማለት እዩ። ንሕና ግን ኣብ ከምኡ ክንኣቱ ስለ ዘይድልየና፣ ኩሉ ግዜ ከምቲ ፕረዚደንት ትብሎ ኣብ መንጎ ህዝብታት ክፍጠር ዝኽእል ናዕብታት ብግቡእ ብምርዳእ፣ ኣብ መንጎ ህዝብታት ክመጽእ ብዝኽእል ምዕባለን ስልጣነን ፍቕርን ሓድነትን ከዓ ክትፈጥር እቲ ዝሓሸ መንገዲ ብምዃኑ፣ ንክልቲኡ ብምዝማድ ኩሉ ግዜ ነቲ ዝሓሸ መንገዲ ምጥማት ኣገዳሲ እዩ። ኣብ ሶሻል ሜድያ መጺኻ ብዛዕባ ዘድልን ዘየድልን ፖለቲካ ክዛረብ፣ ብዛዕባ ዘድልን ዘየድልን እዚኦም እቲኦም እንዳበልካ ክዛረብ ገለመታት ስራሕና ኣይኮነን። ንሱ ንሕና ከም ህዝቢ ኤርትራ ስራሕና ኣይኮነን። ንሕና ዝዓበየ ስራሕ ኣለና፣ ዝዓበየ ዕላማ ኣለና። ሃገርና ክንሃንጽ፣ ምዕቡል ሃገር፣ ምዕቡል ሕብረተሰብ ክንሃንጽ፣ ኣድላይ ዝበሃል ናይ ማሕበራዊ ፍትሒ ክንሰርሕ፣ መጻኢ ኤርትራ ኣብ ዝሓሸ መጻኢ ወለዶ ዝሕጎሰሉ ባይታ ክንፈጥር ደኣ እምበር፣ ንሕና ምስ ጎረባብትና እንዳተናቖትና፣ መንግስቲ በቲ ናይ ዝምድና ናይ ፍቕሪ ይሃንጽ፣ ንሕና በዚ ነፍርስ ተደኣ ኮይና ዋላ ሓደ ትርጉም ዝበሃል ኣይህብን እዩ ማለት እዩ መወዳእትኡ። ስለዚ እዞም መራሕትና እዚኦም ነቲ ዝጽዕርሉ ዘለዉ ጻዕርታት ብግቡእ ተረዲእና፣ ንሕና ኣብ ዝተፈላለየ ኣጋጣሚ ይኹን ወይ ዝተፈላለየ ኤክስፔሪንስ ይሃልወና፣ ኩሉ ግዜ ካብዚ ንንዮ ክንሓስብ ክእል ኣለና። ከመይ ገይሩ ሰላም ነምጽእ፣ ከመይ ጌርና ሓድነት ነምጽእ፣ ከመይ ጌርና ዝሓሸ ምዕቡል ዝኾነ ዞባ ንፈጥር ኢልና ሓሲብና ኩሉ ግዜ እቲ ኣብ ፓብሊክ ንገብሮ ዝሓሸ መልእኽቲ ክኸውን ኣለዎ። ስለዚ ንሕና ደለይቲ ጽቡቕ ናይ ህዝቢ ኢትዮጵያ ኢና፣ ደለይቲ ሓድነቶም ኢና። እቲ ውሽጦም ዝግበር ዘሎ ናዕቢ፣ እቲ ኣብ ውሽጦም ዘሎ ልኡላውነት፣ እቲ ኣብ ውሽጦም ዘሎ ከምቲ ፕረዚደንት ትማል ዝገለጾ እዩ። ንሕና ግን ከም ህዝቢ ኤርትራ ኩሉ ግዜ ጽቡቕ ኣረኣእያ እዩ ዘለና ኣብ ልዕሊ ህዝቢ ኢትዮጵያ። ንሕና ከም ኤርትራውያን ሕማቖም ኣይንደልን ኢና። ንህዝቢ ኢትዮጵያ ጥራሕ ዘይኮነ ንህዝቢ ሱዳን እውን ከምኡ፣ ንህዝቢ ሶማል እውን ከምኡ ማለት እዩ። ኣብ ጎረባብትና ኩሉ ግዜ ዝሓሸ ምትሕግጋዝ ባይታ ክንፈጥር ኢና ንደሊ። ግን በቲ ናይ ሓደ ክልተ ናይ ግዳም ምትእትታው ዘሎ ይኹን ናይ ግዳም ሓይልታት ይኹን ኣብቲ ስልጣን ዘለዉ ኣብቲ መሪሕነት ዘለዉ ነቲ ነገራት ኣባላሽዎ እዮም። ግን መን እዩ ዝህሰ ተደኣ ኢልካ እቲ ኣብ ታሕቲ ዘሎ እቲ ሕብረተሰብ እቲ ህዝቢ ዝህሰ ማለት እዩ። ስለዚ ንዓና ከምኡ ክመፀና ኣይንደልን ኢና፣ ንዕኦም ከዓ ከምኡ ሕማቕ ኣይንምነየሎም ኢና ማለት እዩ። ስለዚ ሰንበት እዩ ሎማዓንቲ ዘሎ፣ ምናልባት ቀዳሚ ኢኹም ትርእይዎ ትህልው እዚ ቪድዮይ። ኣብ ዝቕፅል ሰሙን ምናልባት ኣብ ሲያትል ስለ ዘለኹ ኣይዝርግሕን ክኸውን ቪድዮ፣ ግን ኣብ ዝቕፅል ቪድዮ ስጋብ ዘራኽበና ደሓን ቀንዩ። ቻው።